ሰላም ሰላም፣ መርሓባ መርሓባ። ኣብዛ ቪድዮ እዚኣ ድማ ብዛዕባ ኤኪቫለንት ናይ ፊውቸር ፐርፌክት ኮንቲኒስ ቴንስ ብትግርኛ ክንመሃር ኢና። ኤኪቫለንት ናይ ፊውቸር ፐርፌክት ኮንቲኒስ ቴንስ። In English, the future perfect continuous tense is used to describe an action that will have been ongoing for a period of time at a specific point in the future. It emphasizes both the duration of the activity and the time of its completion. The structure looks like this. Subject plus will have been plus base verb plus time reference. ኣብ ትግርኛ ድማ ሽዑ ኢልና ግስ፣ ህልው ግዜ ግስ። ኣብዚኣ ነስተብህል፣ ግስ ኮይኑ it's a verb ግን ህልው ግዜ ፕሬዘንት ቴንስ እዩ ኣብዚ ድኸውን። ተደመሮ ክህሉ እዩ፣ ክትህሉ እያ፣ ክንህሉ ኢና and so forth ድማ ነእትወሉ ብድሕሪት ማለት እዩ፣ ንድምረሉ። ዝያዳ ግን ካብቲ ፎርሙላ ከምዚ ጌርና ነቐምጦ፣ ብፍላይ ኣንፋሚሊያር ፎርሙላ ዝጸንሓና፣ ሞር ኣብነታት ምስ ሰራሕና እዩ ዝያዳ ክበርሃልና ዝኽእል እሞ፣ እዘን ኣብነታት ሒዘልኩም ቀሪበ ኣለኹ። ሰናይ ምክትታል። ኣብነታት፣ ኤግዛምፕልስ። እሳ ሽዑ ን1 ሰዓት ኣቢላ ትጎይ ክትህሉ እያ። ሕጂ ኣብዚኣ ክመልሰኩም እየ። እሳ ሽዑ፣ well, of course፣ ኣብዚ ስም ኣለና ወይ ክንዲ ስም ኣለና። መጀመርታ ንዕኡ ኣብ እንታይ ዝበሃል ኣይገብሮን እየ፣ ኢንክሉድ ኣይገበርኩን። እሳ ሽዑ፣ ካብዛ ሽዑ ን1 ሰዓት ኣቢላ፣ ኣሃ፣ እዚ ዶት ዶት ገዲፈዮ ዘለኹ እዩ። ትጎይ፣ ትጎይ የነይቲ እያ? እዛ ግስ ህልው ግዜ። ትጎይ፣ ኣሃ፣ ክትህሉ እያ። ክትህሉ እያ ድማ ኣብዚ ክህሉ እዩ፣ ክትህሉ እያ። ከምዚታት ኢለ ሰሪዐ ስለ ዘለኹ፣ I'm sure now you would understand it። ፎርሙላና ከመይ ገይሩ ከም ዝሰርሕ። She will have been running for an hour። እሳ ሽዑ ን1 ሰዓት ኣቢላ ትጎይ ክትህሉ እያ። ስለዚ ኣብዚ ክትጎይ ክትህሉ እያ ኣይንበል። ትጎይ ክትህሉ እያ። እሱ ሽዑ ሙሉእ መዓልቲ ቢሉ እንብብ ክህሉ እዩ። እንብብ ክህሉ እዩ። He will have been reading all day። ሙሉእ መዓልቲ ቢሉ ማለት እዩ። All day ክብል ከለኹ ሙሉእ መዓልቲ ቢሉ። እሱ ሽዑ ሙሉእ መዓልቲ ኣቢሉ እንብብ ክህሉ እዩ። ምሸት ኤግዛም ስለ ዘለዎ፣ ኣብቲ መዓልቲ ንሱ ወይ ኣብቲ ዕለት ንሱ ሙሉእ መዓልቲ ኣቢሉ እንብብ ክህሉ እዩ። ስለዚ መርዓ ኣይንዕድሞን ኢና። ዋላ ን1 ሰዓት፣ ኖ፣ ኖ። እሱ ሙሉእ መዓልቲ ኣቢሉ እንብብ ክህሉ እዩ ሽዑ። He will have been reading all day። እሳቶም ተልና ድማ፣ እሳቶም ሽዑ ካብ ንግሆ ጀሚራቶም ኢና ንብል። ጀሚሮም ኣይንብል ኢና መቸም። እዚ ክሽኑታ ክህልውታ እያቶም። እንታይ እንዳገበሩ ክህልዉ እዮም? እንዳኸሸኑ፣ እንዳኸሸኑ ክህልውታ እያቶም። ክሽኑታ ክህልውታ እያቶም። ወይ ድማ እንዳኸሸኑ ክህልውታ እያቶም። እሳቶም ሽዑ ካብ ንግሆ ጀሚራተን እንዳኸሸና ክህልዋታ እያተን። እኽሽናታ ክህልዋታ እያተን። ኦኬ? ከምዚ ጌርና እኽሽናታ ክህልዋታ እያተን። ፕሬዘንት ቴንስ እዩ። They will have been cooking since morning። ንሕና ሽዑ ን6 ሰዓታት ኣቢልና ንሰርሕ ክንህሉ ኢና። We will have been working for 6 hours። ንሕና ሽዑ ን6 ሰዓታት ኣቢልና ንሰርሕ ክንህሉ ኢና። እዚኣ ጥራሕ ኣጽንዕዋ ዝያዳ። ንሰርሕ ክንህሉ ኢና። ኣሃ፣ እኽሽናታ ክህልዋታ እያተን። እኽሽኑታ ክህልውታ እያቶም። እንብብ ክህሉ እየ፣ ማይሰልፍ። ትጎይ ክትህሉ እያ፣ እታ ጓል ማለት እዩ። ስለዚ ነዚ ኢና እቲ ስፔሻሊ እቲ ኣብዚ ፊውቸር ፐርፌክት ኮንቲኒስ ቴንስ ንብሎ ዘለና፣ ኣብዚ ኢና ከነድህብ ዘለና። እንብብ ክህሉ፣ ክህሉ እዩ። መን? እሱ። እኽሽኑታ ክህልውታ እያቶም። መን? እሳቶም። እኽሽናታ ክህልዋታ እያተን። መን? እሳተን። ካብ ንግሆ ጀሚራተን። ካብ ንግሆ ጀሚራቶም። ኣብቲ ዕለት እቲ ማለት in the morning። ንሕና ሽዑ ን6 ሰዓታት ኣቢልና ንሰርሕ ክንህሉ ኢና። We will have been working for 6 hours. I will have been writing this book for months ክብል ከለኹ ብእንግሊሽ፣ ብትግርኛ እንታይ ይብል? ኣነ ሽዑ ን6 ኣዋርሕ ኣቢለ ነታ መጽሓፍ እጽሕፋ ክህሉ እየ። ን6 ኣዋርሕ። ሽዑ ግራጅዌት ዝገብር እንድሕር ኮይነ፣ ቅድሚ ግራጅዌሽነይ፣ ቅድሚ ግራጅዌት ምግባረይ፣ ኣነ ሽዑ ን6 ኣዋርሕ ኣቢለ ነታ መጽሓፍ እጽሕፋ ክህሉ እየ። I will have been writing this book for months. ኦ፣ ን6 ኣዋርሕ ድዩ ገይረ እዚ? ካበይ መምፅኤ ደኣ? For 6 months, okay. For 6 months ኣብዚ ረሲዐ ኣለኹ። For 6 months, okay. ኣነ ሽዑ ን6 ኣዋርሕ ኣቢለ ነታ መጽሓፍ እጽሕፋ ክህሉ እየ። I will have been writing this book for 6 months. ነታ መጽሓፍ፣ ነዚ መጽሓፍ ዘይኮነሲ ነታ መጽሓፍ። ኣብዚ ድማ ከምዚ ክብል ደልየ፣ you will have been driving for 3 hours. ሕጂ you ክብል ከለኹ ብሽዱሽተ ክንዲ ኣስማት እንድያ ትትካእ፣ ግን ኣነ ብእስኻን እስኻትኩምን ጥራሕ ሒዘ መጺአኩም ኣለኹ። ምክንያቱ እስኺ፣ እስኻትክን፣ እስኹም፣ እስኽን ገዲፈ ኣለኹ። ግን እዚአን ድማ ከማልአን ደልየ። እዛ እስኻትኩም ብፍላይ። እስኻ ሽዑ ን3 ሰዓታት ኣቢልካ ትዝውር ክትህሉ ኢኻ። ትዝውር። ክትዝውር ክትህሉ ኢኻ ኣይኮነን። ትዝውር ክትህሉ ኢኻ። እዚኣ ኩሉ ግዜ ንዘክራ። እንታይ እያ? እዛ ብቐይሕ ኣድሚቐላ ዘለኹ ሲምፕል ፕሬዘንት ተንስ እያ። ህልዊ ግዜ። እስኻትኩም ሽዑ፣ ብዙሓት እየ ዝዛረብ ዘለኹ ሕጂ። ኣብዚ እስኻ እየ ኢለ፣ you ክብል ከለኹ። ኣብዚ ድማ እስኻትኩም ሽዑ ን3 ሰዓታት ኣቢልኩም ዘይኮነ፣ ኣቢላትኩም እየ ዝብል ብዙሓት። ኣቢልኩም ንሓደ ዓቢ ሰብኣይ እዩ። ኣቢላትኩም ትዝውሩ ዘይኮነ ድማ ትዝውሩታ ክትህልዉታ ኢኻትኩም። ሕጂ በቲ ልሙድ ጌጋ እንታይ ኢና ንገብር? እስኻትኩም ሽዑ ን3 ሰዓት ኣቢልኩም ትዝውሩ ክትህልዉ ኢኹም። ሮንግ። እሱ እዚ ክብሎ ዝጸናሕኩ እስኹም እንተ ደኣ ኢለ እዩ። ሌትስ ሴይ ንኣብነት ከምዚኣ ናይ ዓቢ ሰብኣይ እስኹም፣ እስኹም፣ ሶሪ፣ ዋላ እዚኣ ኣብዚ ከምጽኣ እየ፣ ክደግማ እየ፣ ክደግማ እየ። ኩለን እንድየን ከምዚ ዝትርጎማ። ሕጂ እስኹም ዘሎ፣ እስኻትኩም ባ ዘሎ፣ እስኹም ገብረ እየ። እስኹም፣ English to ግእዝ ኮንቨርዥን። እስኹም ክብል ከለኹ ሕጂ ዝረኣይዋ። እስኹም ሽዑ ን3 ሰዓታት፣ ን3 ሰዓታት ኣቢልኩም ይብሎም ነዚኦም። ኣቢልኩም፣ እዛ ኣቢልኩም ሕጂ ሲ ናይ እስኻትኩም ኣይኮነትን እዚኣ። ኣቢላትኩም፣ እስኻትኩም። እስኹም ሽዑ ን3 ሰዓት ኣቢልኩም፣ እዚኣ ድማ ትዝውሩታ ኣይተድልየንን እያ። ትዝውሩ እየ ዝብሎም። ክትህልዉታ ዘይኮነ ድማ ክትህልዉ ኣብዚኣ ትኣክል ማለት እዩ። ዕጾ። ኢኻትኩም ዘሎ ድማ ኢኹም ይብል። ኢኹም። ሲ ፍልልየን ረኣይወን። ፍልልያተን፣ I mean፣ እስኹም ሽዑ ን3 ሰዓታት ኣቢልኩም ትዝውሩ ክትህልዉ ኢኹም ይብሎም ንዓቢ ሰብኣይ እምበር፣ እስኻትኩም ተኢለ ኣብዛ ቦታ ናይ እስኹም እትየ፣ እስኹም ሽዑ ን3 ሰዓታት ኣቢልኩም ትዝውሩ ክትህልዉ ኢኹም። ሮንግ እዩ እዚ። ሕራይ? ስለዚ በዚ መሰረት እየ ንክልቲኤን ደምፀን ዘለኹ። ሶሳት ከተወዳድርወን። ምክንያቱ ዝበዝሕ ጌጋና ኣብዛ ናይ እስኹምን እስኻትኩምን ስለ ንደባልቐን ኢና። ከምኡ ድማ እስኻትክን ምስ እስኽን ዓባይ ሰበይቲ ስለ ንደባልቆ ኢና እሞ፣ ከተስተብህሉሉ ኢለ። So in English, you will have been driving for 3 hours. ኦኬ፣ ክሰግር እየ። ኣብዚኣ ድማ she will have been singing for an hour. እሳ ሽዑ ን1 ሰዓት ኣቢላ ትደርፍ ክትህሉ እያ። By the time ንሕና መደብና እቲ ፕሮግራም፣ ሰዓት 9 ናይ ምሸት ዝጅምር ተኾይኑ፣ ንሕና ድማ ኣብ ስራሕ ውዒልና ኣምሲላ ስለ ዝትኸይድ ሰዓት 10 እንተ ደኣ ኣብኡ ንኣቱ ኮይንና እንታይ ንብል? ኦ፣ እሳ ደኣ ሽዑ ታደርፍ ማለትሲ ብዙሕ 1 ሰዓት ክሓልፈና እዩ። እሳ ሽዑ ን1 ሰዓት ኣቢላ ትደርፍ ክትህሉ እያ። ዓባይ ሰበይቲ ተኾይነን ተን ደራፊት ድማ እሰን ሽዑ ንሓደ ሰዓት ገይረ እያ፣ ንሓደ ሰዓት ዝብል ኣፍ እዩ እዚ። ንሓደ ሰዓት ኣቢለን እደርፋ ክህልዋ እየን ንብለን ማለት እዩ። ዓባይ ሰበይቲ ተኾይነን ተን ደራፊት። ብእንግሊሽ ግን ኩለን she እየን ዝበሃላ። She will have been singing, whether ሓንቲ ጓል 80 ዓመት ትኹን ዋላ ጓል 10 ዓመት ትኹን ኩለን she will have been singing for an hour። እሱ እውን ኣብዚ ከምኡ he እሶም ኣይእተኽዎን ኣለኹ፣ ግን ኣብኡ ከለኹም ባዕልኻትኩም ኤክሰርሳይዝ ግበርዎ። ብንእሽተይ ጥራሕ መፅእ ኣለኹ። እሱ ሽዑ ካብ ፋዱስ ጀሚሩ ነታ መኪና ይዕርያ ክህሉ እዩ። He will have been fixing the car since noon። ስማዕ እንዶ፣ ናይ ድሕሪ ቀትሪ ተዓደምናዮ ከመይ ይመስለካ? ወይ ክንነግሮ ዶ? እሱ ሽዑ ካብ ፋዱስ ጀሚሩ ነታ መኪና ይዕርያ ክህሉ እዩ። ኣየርክበልናን እዩ። ቢዚ እዩ። ክንረኽቦ ይንኽእል ኢና ኣብቲ ዕለት እቲ። እሳቶም ሽዑ ንሓደ ዓመት ኣቢላቶም ቋንቋ ፈረንሳ እመሃሩታ ክህልውታ እያቶም። Be careful ኣብዚ። እዚ ታታ ገለ እንተበዝሐ ዘይእሩም ገለ ከይመስለኩም። እሳቶም እንተኢልና፣ ንኣብነት እሶም ተዝብል፣ እሶም ኣብ ክንዲ እሳቶም፣ እሶም ሽዑ ንሓደ ዓመት ኣቢሎም ቋንቋ ፈረንሳ እመሃሩ ክህልዉ እዮም ይብል። ንዓብዪ ሰብኣይ እዩ። ሕጂ እቲ ናይ ዓብዪ ሰብኣይ ቦታ ኣብ ናይ ንሳቶም ኣይነእትዎ። እሳቶም ሽዑ ንሓደ ዓመት ኣቢላቶም፣ ኣብ ክንዲ ቢሎም ኣቢላቶም ቋንቋ ፈረንሳ እመሃሩ ዘይኮነ እመሃሩታ፣ እመሃሩ ንዓብዪ ሰብኣይ እዩ። ክህልዉ ዘይኮነ ንዓብዪ ሰብኣይ ድማ ክህልዉታ፣ እዮም ዘይኮነ ድማ እያቶም። እሳተን እንተኢለ ድማ ከምኡ፣ እሳተን ሽዑ ንሓደ ዓመት ኣቢላተን ቋንቋ ፈረንሳ እመሃራታ ክህልዋታ እያተን። እሳተን ሽዑ ንሓደ ዓመት ኣቢላተን ቋንቋ ፈረንሳ እመሃራታ ክህልዋታ እያተን። They will have been learning French for a year. Understand? እሳቶም ሽዑ ንሓደ ዓመት ኣቢላቶም ቋንቋ ፈረንሳ እመሃሩታ ክህልዉታ እያቶም። እሳተን ሽዑ ንሓደ ዓመት ኣቢላተን ቋንቋ ፈረንሳ እመሃራታ ክህልዋታ እያተን። We will have been playing soccer for 2 hours. ንሕና ሽዑ ንኽልተ ክገብሮ እዚ ድማ ን2 ሰዓታት ኣቢልና ኩዕሶ ንፃወት ክንህሉ ኢና። ንፃወት። Simple present tense. Simple present tense. ንፃወት ክንህሉ ኢና። እመሃራታ ክህልዋታ እየን፣ እያተን። ንፃወት ክንህሉ ኢና። ንሕና ሽዑ፣ እዛ ሽዑ ኸዓ ፍተዋዳ። እዛ ሽዑ፣ ንሕና ሽዑ ን2 ሰዓታት ኣቢልና፣ for 2 hours፣ ኩዕሶ ንፃወት ክንህሉ ኢና። ክንፃወት ክንህሉ ኢና ኣይኮነን። ንፃወት፣ ንፃወት፣ simple present tense ክንህሉ ኢና። ኣነ ሽዑ ሙሉእ መዓልቲ ነታ ገዛ እልምፃ ክህሉ እየ። ምሳና ትኸይድ ዲኻ ናብ ፓርቲ? ኦ፣ ኣነ ደኣ፣ ኣነ ሽዑ ሙሉእ መዓልቲ ነታ ገዛ እልምፃ ክህሉ እየ። I will have been painting the house all day. Okay? You'll have been studying since 5 p.m. You know, ምሳና ትኸይድ ዲኻ? ኦ፣ ኖ፣ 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 ኖ። ብዙሕ ሰዓታት ይደሊ እየ ከጽንዕ፣ ሪቫይዝ ክገብሮ። ዋ፣ እሞ እስኻ ደኣ፣ እስኻ ሽዑ ካብ ሰዓት 5 ድሕሪ ቀትሪ ጀሚርካ ተጽንዕ ክትህሉ ኢኻ። ይኣኽለካ እዩ። ንዓናይ ምሳና። ንዓናይ ምሳና በጃኻ። እስኻ ሽዑ ካብ ሰዓት 5 ድሕሪ ቀትሪ ጀሚርካ ተጽንዕ ክትህሉ ኢኻ። ኣብቲ ዕለት እቲ። You will have been studying since 5 p.m. She will have been waiting for 30 minutes. እሳ ሽዑ ን30 ደቃይቕ ኣቢላ ትጽበ ክትህሉ እያ። ምኽንያቱ እታ ኣውቶቡስ ደንጓይት እያ። ጽባሕ ከምዚ ሰዓት እዚ ናብቲ ፌርማታ ተመጽያ፣ እሳ ሽዑ ን30 ደቃይቕ ኣቢላ ትጽበ ክትህሉ እያ። She will have been waiting for 30 minutes. እሱ ሽዑ ን1 ሰዓት ኣቢሉ ምውስዋስ ኣካላት እገብር ክህሉ እዩ። ከም ልምዲ ኩሉ ግዜ ናብ ጅም ይኸይድ እዩ። ስለዚ እሱ ን1 ሰዓት ኣቢሉ ምውስዋስ ኣካላት እገብር ክህሉ እዩ ሰዓት። He will have been exercising for an hour. ልምዲ ኣለዎ ማለት እዩ። እሳቶም ንኽልተ ቀነ ኣቢላቶም እጓዓዙታ ክህልውታ እያቶም። እጓዓዙታ እሶም ኢለ ተዝኾንከ እሶም ንክልተ ቅነ ኣቢሎም ይጓዓዙ ክህልዉ እዮም ምበልኩ ነይረ። ግን እሳቶም እየ ዝብል ዘለኹ ንብዙሓት ሰባት። ስለዚ remember verb subject agreement፣ እሳቶም ንክልተ ቅነ ኣቢሎም ዘይኮነ ኣቢላቶም፣ ጓዓዙ ዘይኮነ ጓዓዙታ፣ ክህልዉ ዘይኮነ ክህልዉታ፣ እዮም ዘይኮነ ድማ እያቶም። ከምኡ እውን ንዓኣተን፣ እሳተን ንክልተ ቅነ ኣቢላተን እጓዓዛታ ክህልዋታ እያተን። They will have been traveling for 2 weeks. We will have been building the website since January. ንሕና ካብ ጥሪ ጀሚርና ነቲ ዌብሳይት፣ እዚኣ ዌብ ገይረያ ዘለኹ ዌብሳይት ክገብራ እየ ብሓፂር። ንሕና ካብ ጥሪ ጀሚርና ነቲ ዌብሳይት ንሃንፆ ክንህሉ ኢና። ንሃንፆ ክንህሉ ኢና። Simple present tense እያ እዚኣ፣ እዛ ቀያሕ። ንሃንፆ ክንህሉ ኢና ከዓ ንመፃኢ ዝሕብር እዩ። ስለዚ ንሕና ካብ ጥሪ ጀሚርና፣ ምስ ዘሎ ጥሪ፣ maybe እዚ ንዛረቦ ዘለና ኣብ ከባቢ ኦክቶበር ይኸውን፣ ቅድሚኡ ዘሎ ኦክቶበር ወይ ዲሰምበር፣ እሞ እንታይ ንብል? ንሕና ካብ ጥሪ ጀሚርና፣ ካብ ዝመፅ ዘሎ ጥሪ ጀሚርና ነቲ ዌብሳይት ንሃንፆ ክንህሉ ኢና። እዋ፣ we will have been building the website since January. ኣነ ሽዑ ን10 ዓመታት ኣቢለ እምህር ክህሉ እየ። Maybe ኣብዚ ሕጂ ዘለናዮ ግዜ 3 ዓመት ጥራሕ ምሂረ ክኸውን ይኽእል እየ። ሕጂ እንታይ ይብል? ዝመፅእ ዘሎ 7 ዓመት ማለት እዩ። ኣነ ሽዑ ን10 ዓመታት ኣቢለ እምህር ክህሉ እየ ማለት እዩ። 3 ዓመት ዘሕለፍክዎ ፕላስ ዝመፅእ ዘሎ 7 ዓመታት ደሚረ 10 ዓመታት ኣቢለ እምህር ክህሉ እየ። ሕራይ፣ ኣነ ሽዑ ን10 ዓመታት ኣቢለ እምህር ክህሉ እየ። I will have been teaching for 10 years. እስኻ ሽዑ ንኣዋርሕ ኣቢልካ ነዚ ጉዕዞ ትምድብ ክትህሉ ኢኻ። You will have been planning this trip for months. You will have been planning this trip for months ኢለ። ሕጂ እስኻ ሽዑ ንኣዋርሕ ኣቢልካ፣ for months፣ ነዚ ጉዕዞ፣ this trip፣ ትምድብ ክትህሉ ኢኻ። ነዚ ጉዕዞ ትምድብ ወይ ድማ ነዚ ጉዕዞ ትምድበሉ ክገብሮ እውን ፅቡቕ። ነዚ ጉዕዞ እስኻ ሽዑ ንኣዋርሕ ኣቢልካ ነዚ ጉዕዞ ትምድበሉ ክትህሉ ኢኻ። ትምድበሉ ክትህሉ ኢኻ። ትምድበሉ ክትህሉ ኢኻ። You will have been planning this trip for months. እሳ ሽዑ ምሉእ ንግሆ ትኹስኩስ ክትህሉ እያ። ኣብዚኣ ድማ ክዝክረኩም፣ እዛ you ንስኻ ጥራሕ ተጠቒመ፣ ግን ንስኻትኩም ነይራ ተትኾንከ፣ ንስኻትኩም ሽዑ ንኣዋርሕ ኣቢልካትኩም ነዚ ጉዕዞ ትምድብሉታ ክትህልዉታ ኢኻትኩም መበልኩ ነይረ። ግን ሰጊረ ኣለኹ። ደሓን በዚኣ simple example መፅየኩም። ኣብዚኣ ድማ ንቐፅል። She will have been gardening all morning. She will have been gardening all morning. ሙሉእ ንግሆ። እሳ ሽዑ ሙሉእ ንግሆ ትኹስኩስ ክትህሉ እያ። ትኹስኩስ እንታይ ክትገብር? ትኹስኩስ ክትህሉ እያ። እሰን ሽዑ፣ ዓባይ ሰበይቲ ተተጠቒመ ካብዚ፣ ምክንያቱ she እንታይ ኢልና? She እሳ ክትከውን ትኽእል እያ፣ እሰን ክኾና ይኽእላ እየን። እሰን ሽዑ ሙሉእ ንግሆ እኹስኩሳ ክህልዋ እየን። እኹስኩሳ እንታይ ገብራ? እኹስኩሳ ክህልዋ እየን። Simple present tense. She will have been gardening all morning. እሱ ሽዑ ንሰዓታት ኣቢሉ ብቴሌፎን እዛረብ ክህሉ እዩ። He will have been talking on the phone for hours. For hours፣ ንሰዓታት ኣቢሉ። For hours፣ ንሰዓታት ኣቢሉ። እሱ ሽዑ ንሰዓታት ኣቢሉ ብቴሌፎን እዛረብ ክህሉ እዩ። ብቴሌፎን እዛረብ ክህሉ እዩ። He will have been talking on the phone. ብቴሌፎን እዛረብ ክህሉ እዩ። እዚኣ ማታ ንምሃራ ዘለና ስትራክቸር፣ እዛረብ ክህሉ እዩ። ኣብዚ ድማ እዛ they መቸም ፈትዋ እንደ ደጋጊመ እየ ዘምፅኣ። They will have been cleaning the house for an hour. They will have been cleaning the house for an hour. እሳቶም ሽዑ ንሓደ ሰዓት ኣቢላቶም፣ ኣቢሎም ኣይብልኒ፣ ባይ ናው መቸም ማስተር ጌርኩም ክትኮኑ ተስፋ ገብር። እሳቶም ሽዑ ን1 ሰዓት ኣቢላቶም ነቲ ገዛ እፅርይዎ፣ እታ እፅርይዎ ኣይኮነን። እፅርይዎ ተኢለ ንዓብዪ ሰብኣይ። ንኣብነት እሶም ተእትያ፣ እሶም ሽዑ ን1 ሰዓት ኣቢሎም ነቲ ገዛ እፅርይዎ ክህልዉ እዮም ምበልኩ ነይረ። ሕጂ ግን እፅርይዎ ታ ወሲኸላ። እፅርይዎታ ክህልዉታ እያቶም። እሳተን ሽዑ ን1 ሰዓት ኣቢላተን ነቲ ገዛ እፅርያ ኣቶ ክህልዋታ እያተን። ነቲ ገዛ እፅርኦ፣ እስከ ፅናሕ፣ እንታይ ኢለ ኣብዚ? እዎ፣ ፅቡቅ ኣሎ። እሳተን ሽዑ ን1 ሰዓት ኣቢላተን ነቲ ገዛ እፅርኣቶ ክህልዋታ እያተን። They will have been cleaning the house for an hour. እፅሪ ዋቶ እያ እዚኣ፣ ተጋግየ ነይረ። እዚኣ እፅሪ ዋቶ። ኦኬ፣ ሕጂ መፅያ። እሳቶም ሽዑ ን1 ሰዓት ኣቢላቶም ነቲ ገዛ እፅሪዋቶ ክህልውታ እያቶም እየ ዝብል ኣብዚ። ፅቡቅ ኣለኹ። እፅሪዋቶ፣ እፅሪዎታ ኣይኮነትን። እፅሪዋቶ ክህልውታ እያቶም። እሳተን ሽዑ ን1 ሰዓት ኣቢላተን ነቲ ገዛ እፅሪኣቶ ክህልዋታ እያተን። ፐርፌክት። ሶ ብጣዕሚ ማለት ሲ እዚ ብዙሕ፣ it requires us attention። ኣብዚ ብጣዕሚ ማለት ሲ ከነብሎ ክንክእል ኣለና፣ ክንደጋግሞ ኣለና። ኣብ ፕሬዘንት ተንስ እንታይ ይኸውን እቲ ቃል፣ ኣብ ፓስት ተንስ እንታይ ይኸውን፣ ኣብ ፊውቸር እንታይ ይኸውን፣ እዚታት ክንፈልጦ ክንክእል ኣለና። ሶ እሳቶም ሽዑ ን1 ሰዓት ኣቢላቶም ነቲ ገዛ እፅሪዋቶ ኢና ንብል። እፅሪዋቶ ክህልውታ እያቶም። እፅሪዋቶ is simple present tense እዩ። እፅሪኣቶ ክብል ከለኹ ድማ simple present tense እዩ። ኦኬ፣ ዋቶ and ኣቶ፣ study them። እሳተን ሽዑ ን1 ሰዓት ኣቢላተን ነቲ ገዛ እፅሪኣቶ ክህልዋታ እያተን። ንሕና ሽዑ ንመዓልታት ኣቢልና ነዚ ንመያየጠሉ ክንህሉ ኢና። For days ክብል ከለኹ ንመዓልታት ማለት እዩ። ሶ ንሕና ሽዑ ንመዓልታት ኣቢልና ነዚ ንመያየጠሉ ክንህሉ ኢና። ንመያየጠሉ፣ ንሕና ንመያየጠሉ is simple present tense or ህልው ግዜ። We will have been discussing this for days. ኣብዚኣ ድማ ሕጂ ኣነ ሽዑ ን2 ሰዓታት ኣቢለ እሕምብስ ክህሉ እየ። እንታይ ገብር ክህሉ እየ? እሕምብስ ክህሉ እየ። You know, I will have been swimming for 2 hours. ኣነ ሽዑ ን2 ሰዓታት ኣቢለ፣ for 2 hours፣ እሕምብስ ክህሉ እየ። I will have been swimming ማለት እዩ። I will have been swimming ክትብል ከለኻ እሕምብስ ክህሉ እየ። I have been swimming. The same thing እዚኣ we will have been discussing ክብል ከለኹ ንማየጠሉ ክንህሉ ኢና። ኣብዚ ኸ they will have been cleaning ክብል ከለኹ እፅሪዋቶ ክህልውታ እያቶም። እፅሪያቶ፣ እፅሪያ ኣቶ ክህልዋታ እያተን። ስክሪንሾት ግበርዎ እንተ ደኣ ሞር እንታይ ዝበሃል ክትገብርዎ ደለኹም፣ ኤክሰርሳይዝ ክትገብሩ ገዛ ወይ ከዓ ደጊምኩም ነቲ ቪድዮ ረኣይዎ። ኣነ ሽዑ ን2 ሰዓታት ኣቢለ እሕምብስ ክህሉ እየ። So I will have been swimming for 2 hours. ደግማ እየ ዘለኹ እዚኣ። ሕጂ ድማ ኣብዚ you will have been solving this problem since last night. You will have been solving this problem since last night. እስኻትኩም፣ ብስኻትኩምን ብስኻትክንን እየ መፅያ ነዚኣ። እስኻ፣ እስኺ ገለ ምበልኩ ነይረ፣ ግን በተን ዝኸበዳ ጥራሕ መፅየኩም ኣለኹ። እስኻትኩም ካብ ትማሊ ምሸት ጀሚርካትኩም ነቲ ፀገም ትፈትሑ ዋቶ፣ ትፈትሑ ዋቶ፣ ትፈትሑ ዋቶ፣ ትፈትሑ ዋቶ ክትህልውታ ኢኻትኩም። ሪመምበር እታ the same ኣብ ላዕሊ፣ እስኻትኩም ካብ ትማሊ ምሸት ጀሚራትኩም ነቲ ፀገም ትፈትሕዋቶ ክትህልውታ ኢኻትኩም እየ ዝብል። ኦኬ፣ እስኻትክን ካብ ትማሊ ምሸት ጀሚርካትክን ነቲ ፀገም ትፈትሓኣቶ ክትህልዋታ ኢኻትክን። See, I want you to master this. እስኻትኩም ካብ ትማሊ ምሸት ጀሚርካትኩም፣ ካብ ትማሊ ምሸት ጀሚርካትኩም ነቲ ጸገም ትፈትሕዋቶ ክትህልውታ ኢኻትኩም። ኦኬ፣ እዚ ድማ እስኻትክን ካብ ትማሊ ምሸት ጀሚርካትክን ነቲ ጸገም ትፈትሓኣቶ ክትህልዋታ ኢኻትክን። You will have been solving this problem since last night. እሳ ሽዑ ንዓመታት ኣቢላ ክእለታታ ተመሓይሽ ክትህሉ እያ። ማለት እንታይ ኢለ ብእንግሊሽ? She will have been improving her skills for years. She will have been improving her skills for years. እሳ ሽዑ ንዓመታት ኣቢላ፣ እሳ ሽዑ ኢለ ንዓመታት ኣቢላ፣ ንዓመታት ኣቢላ፣ for years፣ ክእለታታ፣ her skills፣ ክእለታታ ተመሓይሽ ክትህሉ እያ። She will have been improving. ተመሓይሽ ክትህሉ እያ። She will have been improving. Yes፣ እስኪ ፈላለየ ራእይዎ። እሳ ሽዑ ንዓመታት ኣቢላ፣ for years፣ ክእለታታ፣ her skills፣ ተመሓይሽ ክትህሉ እያ። She will have been improving. The same እሰን እንተኢለ ድማ ኣብ ክንዲ እሳ እሰን፣ ምክንያቱ she would be translated to both. Yes፣ ብክልቲኡ ትርጎም። So እሳ እሰን ሽዑ ንዓመታት ኣቢለን፣ ሶሪ፣ ንዓመታት ኣቢለን፣ for years ይብል ኣለኹ። ክእለታተን፣ ክእለታተን፣ ኣብዚኣ ን ክውስኸላ እየ። ክእለታተን ከመሓይሻ፣ እዚኣ ቀያሕ ክገብራ እየ፣ ከድምቐላ እየ። ልክዕ እዚኣ ተመሓይሽ እታ ጓል ክትህሉ እያ፣ ተመሓይሽ ክትህሉ እያ። እሰን ድማ ከመሓይሻ ክህልዋ እየን እየ ዝብለን። ንዓባይ ሰበይቲ እየን፣ ከመሓይሻ ክህልዋ እየን። እስከ ድገሞ፣ ድግምግምግምግም ኣብሎ። እዚአን ቁሩብ more advanced language እዩ እዚ። እዚ I'm sure ማለት ሲ not only ዋላ ክልቲኡ እቲ እንግሊሽን እቲ ትግርኛን ከጸግመና ክእል እዩ ንገሌና። ግን ካብ መጀመርታ እንተ ደኣ ነቲ ግራመር bottom up በቲ ቤዚክ ዝጀመርክዎ ብኡ ጌርና እንተደይብና፣ I'm sure እዚ ክርዳኣና እዩ። ኣብ መንጎ እንተ ኣቲና ግን፣ ኣብ መንጎ ኣቲኻ ነዛ ቪድዮ እዚኣ ትሪኣ ተለኻ፣ I'm sure ቁሩብ ሕረኽራኽ ክትፈጥረልካ እያ። ቀሊል ኣይኮነን። This is more advanced language እዩ፣ ዋላ እቲ እንግሊሽ ባዕሉ። She will have been improving her skills for years. You know፣ ገሊኡ ሓላፊ፣ ገሊኡ will ገለ ዘለዎ ገለ ኢልና ሲ ኮንፊዝ ክንከውን ንኽእል ኢና። So ከምዚ ገይረ ግን ፈላለዩ ኣነ። እሳ ሽዑ ንዓመታት ኣቢላ፣ for years፣ ክእለታታ፣ her skills፣ ሓንቲ ክእለት ጥራሕ ኣይኮነትን ዘላታ፣ ክእለታ ኣይኮነን፣ ክእለታታ ተመሓይሽ ክትህሉ እያ። She will have been improving፣ ተመሓይሽ ክትህሉ እያ። እሰን ሽዑ ንዓመታት ኣቢለን፣ for years፣ ክእለታተን፣ her skills፣ ከመሓይሻ ክህልዋ እየን። She will have been improving። ብኸምዚ ዝትርጎም እሞ ቪድዮና ኣብዚ ወዲእና ኣለና። ሰሰናዩ ጠጥዑሙ ንዓኻትኩም። Keep it up እየ ዝብለኩም። ኣይትሕመቑ። ምንባብን ምንባብ ድማ፣ ምንባብ መጻሕፍቲ ናይ ግራመር ሓጋዚ እዩ። I know ናይ ትግርኛ ግራመር የብልናን ብዙሕ። ኣነ ንገዛእ ርእሰይ ተወኪሰ ይፈልጥን እየ። ምክንያቱ ሓደ ሓደ ግዜ እንተ ደኣ ናይ ገሊኦም መጻሕፍቲ ትውከስ ኣለኻ እንታይ ትኸውን? ትሕጸር። ኦ፣ እዚ እምበኣር እቲ ቁኑዕ ኢልካሲ በቲ ናቶም መገዲ ክትከይድ ሽዑ ነቲ ናትካ ዘሎ ክእለት ፖቴንሻል ትዓጽዎ ኢኻ። ፍሪ ቲንከር ተኾንካ ግን ባዕልኻ ኩሉ ነገር ከይደኻ ይመጸልካ እዩ። You don't need reference. All what you need is reading books፣ እንግሊሽ ይኹን ትግርኛ ይኹን፣ እሱ ጥራሕ እዩ ከብስለካ ዝኽእል። እሞ ሰሰናይ ጠጥዑሙ ንዓኻትኩም። See you on my next video.